on the threshold of a new year, Field Marshal Burhanu Jula delivered a message not just to soldiers, but to every Ethiopian. We will not bend. We will not be broken. Our survival depends on our courage. Field Marshal Burhanu did not soften his words. He made it clear. Our enemies want to determine Ethiopia's existence in their hands. They want to break the morale of our people, weaken our psychology, and crush our dignity. But his message to the army was sharper still. Be aware of these plots. Strengthen yourselves. And when the moment comes, crush them before they rise. كم نريد زلنا نحدش عمت ملختنا إبراهيم جولا بزعبا زلو بدوتاتنا يتحقر يزقل زلو صلاتنا كتفونا كبتوننا كداخمنا فحفاح قبلونا يموتوكم زلون سلزي نصلاتنا تنسينا كنعلن كنداخمنا لنا زبل ملختي يمحلالفكم زلو يزنقر زلو أبي زلو صلاتيوم تنكم زقبر زلو ويون سلمنتايو كمزا عينت ملختي كاب إثيوبيا تدقاقامي بعالخا عبد صلاحي ክትፈጥር ትደሊ ዘለኻ እንታይ ትጸገም ክሳዕ ክንዚ ናይ ደገ ጸላኢ ምድላይ ህንጡይነት ናይ ጸላኢ ምህላው ብርግጽ ኢትዮጵያ ኣብ ሰላም ኣላ ኣብ ርግኣት ኣላ ኣብ ዝተረጋገየ ኩነታት ኣላ ክንብል ኣይንኽእልና ኣብ ኩሉ ኩናት ሓትሕት በትን ልቦም የጥፋሎም ኣሎ እቲ ኩናት ሓትሕት ግን ኣይኮነን ንሶም ክፈትሑ ዝደልዩ ዘለዉ ምክንያቱ እቲ ኩናት ሓትሕት ዓለም ለኻዊ ሕማቅ ቆላሕታይ ዝፈጥረሎም ዘሎ እንታይ ማለት እዚ እቲ ሕማቅ ኩናት ድመጽኣቲ ብሓትሕዶም ዝቃተልዎ ዘለዉ ንሓትሕዶም ንሓትሕና ንቃተለሉ ዘለና ኢትዮጵያውያን ሕማቃትን ድኹማትን ምዃንና ኢና ዓለም ዝነግር ዘሎ ስለዚ እቲ ኩናት ኣብ ውሽጥና ዘሎ ጠጠው ከነብሎ ዘይንኽእል እንድሕር ኮይና መደምደምታ ናቶም ማለት እዩ ነዚ ኩናት ጠጠው ከነብሎ ዘይንኽእል ተኮይና እንታይ ክንገብር ኣለና ኢንተርናሽናል ክንገብሮ ክንክእል ኣለና ምስ ካልኦት ጎደባ ሃገራት ኮይኑ ናይ ዓለም ድንጋፆ ክንረክብ ንኽእል ኢና ሓገዝ ክንረክብ ንኽእል ኢና ቆላሕታ ክንረክብ ንኽእል ኢና እዚ ሕጂ ዘለናዮ ኩነታት ግን ንሓትሕድና ንባላዕ ስለ ዘለና ንፀላእትና መኽሰብ እዩ ይብልለው ተርዲኹምሎ መኽሰብ ፀላእትና ዝብልዎም ዘሎ ብዓብዩ ንግብፂ ምክንያቱ ንኤርትራ እንተኢሎም እውን ይሕፍሮም ስለ ዝኾነ ይሓቅ ነግረኩም ኤርትራ ፀላኢትና ኢሎም ዓብኢሎም ክዛረቡ ከለዉ ይሓፍር እዮም ስለምንታይ ኤርትራ ንእሽተይ ሃገር እያ ኢልኩም ንዓዓቕኩማ ከለኹም ከመይ ጌራ ተፍርሃኩም ከመይ ጌራ ውሽጣዊ ሰላምኩም ፋሕፋሕ ተብሎ ኤርትራ ክብልዎም ከለዉ ሕፍረት እዩ ውርደት እዩ ተርዲኹም ንለዎም እዚ ትጸገሞም ኮይኑ ዘሎ 120 ሚልዮን ዶ ጂዲፒ ናይ 200 ቢልዮን በፅሕና ዶ ዝዶ ናበልካ ፀኒሕካ ኣብዚ ካል ሓንቲ ሃገር ወላ ሓንቲ ዘይብላ ዶ ንእሽተይ ዶ ገለ ክትምፀኒሕካ ሽዑ ኤርትራ ያ ፋሕ ብትን ትትወልና ዘላ ኤርትራ ያ ሰላምና ከልያትና ዘላ ኤርትራ ያ ሽግር ፈጢራትና ዘላ ኤርትራ ያ ከም ንበታትን ክትገብረና ትደሊ ዘላ እንድሕሪ ኢልካ እዚኣ እታ ዘረባ ንዓኻ ተበሊሳ ፀርፊ ዝያዳ ሕጂ እንታይ ገብርሎ ግብፂ እምበኻ ምዕራባዊ ዓለም ምስኦም ኮይኑ ምስ ግብፂ ኮይኑ ካልኦት ሃገራት መንእንተን ካልኦት ሃገራት ኣይጥቀሳነን ብሓደ ኮይኖም ንዓና ይብዝብፁና ኣለው ዝብል ዘረባ ኢኻ ትስምዕ እዚ ሕጂ ካብ ኣነ ከጋነን ኢለ ወይ እውን ከኽፊ ኢለ ዝበልኳ ከይመስለኩም ኣብዚኣ ስምዕዋ በዓላቶም ክብልዋ ከለዉ ምክንያቱ ብተደጋጋሚ ዝጥቀሙላ ቃል እያ ቢካዝ እቲ ንሳቶም ዝፈጥርዎ ዘለዎ ፀገም ንዓታቶም እውን ንባዕሉ ፍርህ ስለ ዝፈጥረሎም ዘሎ ስግኣት ስለ ዝፈጥረሎም ዘሎ ወይ እውን ሕፍረት ስለ ዝፈጥረሎም ዘሎ እዚኣ ስምዕዋ ኤርትራ ያለባትን ግብፅ ኤርትራ ያለባትን ቁርሾ ታውቃለች ሶማሊያ ከሶማሌላንድ ጋር በነበረን ስምምነት ሶማሊያ መደንበሯ ይታወቃል እነዚህን አጋጣሚዎች ደግሞ በመጠቀም ጅቡቲ ኢትዮጵያ የምትሰጥሽን ዳረጎት ልታጪ ነው በሚል እነዚህን ሀገራት የስለንቦና ቀውስ ውስጥ በመክተት ኢትዮጵያን የመክበብ እንቅስቃሴ አሁን ደግሞ በደንብ ጠንከር ብሎ ለምን ወጣ ስንል አሁን ጠንከር ብሎ የወጣው የኢትዮጵያ መንግስት መስከረም ላይ የአባይ ግድብን እገድባለሁ እጂ እዚ እቲ ኩሉ ግዜ ዝጥቀሙሉ ድራማ እዩ እቲ ድራማ ድማ ከመይ እዩ ዝኸውን ዘሎ ግብፂ ንኤርትራ ይኹን ነቲ ኩሉ ከባቢኣ እናሓገዘት ንኢትዮጵያ ከፃብቡላ ሓያል እናኾነት ስለትመፅእ ዘላ ኢትዮጵያ ገጀፍ እናኾነት ትመፅእ ስለ ዘላ ነተን ከባቢ ዘለዋ እናሓገዘት ንኢትዮጵያ ክትዳኽማ ትኽእል እዮም ዝፍትኑ ዘለዉ ክኸብዋ ክዓፅዋ ገለ እዮም ዝፍትኑ ዘለዉ ዝብል ባዕሎም ዝፈጥርዎ ስቶሪ እዩ መጀመርያ ኤርትራ ክወረኩም እየ ከፍርሰኩም እየ ሓዊ ክእትወልኩም እየ ይበለቶምን ብተግባር ይኹን ብዘረባ ማለት እዩ ክንወርር ኢና ባሕሪ ክንወስድ ኢና ነቲ ባሕሪ ክምንጥሎ ኢና ናትናይ ነይሩ ዝብሉ ዘለዉ በዓላቶም እዮም ኤርትራ ይኮን ንኩም ትብል ዘላ ስለዚ ግብፅን ተመፀት ማይ ኣይንኽእበኩም ኢና
قبل عليهم كوني ناس لا تقولون زلهم قبل سبنك أسكو قبل خليه من عاونك حاصروا but after the debate تني إيرتراز أتمغنيات يبلون من of course قدامي الأماناتهم تارجت ناتهم قبل يكون أن إيرتراي تارجت ناتهم زيادة ما بتدقاقامي أبتناتهم ميديا ونسمع لنا again become a flashpoint between Eritrea and Ethiopia. Eritrea's Minister of Information, Yemene Gebremeskel, has condemned Ethiopian Prime Minister Abiy Ahmed's renewed calls for access to the port of Assab. Speaking ahead of the Grand Ethiopian Renaissance Dam inauguration, Abiy described Ethiopia's loss of Assab as a historic mistake that must one day be corrected. አባይ 1000 ዓመት አሁን የሚሰጠው አገልግሎት እንዲሰጥ ማድረግ አልቻለም። ቀይ ባህር እኮ 30 ዓመት ነበርኛል። ቀይ ባህር 30 ዓመት የትናንትና ታሪክ ነው። የተፈጠረው ስህተት ትናንትና ነው። ነገ ይታረማል። ይሄ ዓመት ከም ንሪኦ ዘለና እዚ ኤርትራ ትዛረቦ ዘላ ኤግዛክትሊ ኣቦቱ እዩ አብይ አሕመድ ደጋጊምካ እዛ ቃል እዚኣ ጥራይሲ ተተርጉማ አይ ሪሊ ሆፕ ብመንገዲ ዲፕሎማት ናይ ኤርትራ ኣብ ዩኤን በፂሓ ክትከውን ኣብ ካልኦት ሃገራትን ክትበፅሕ እዛ ዝበላ ቃል ናይ አብይ አሕመድ አይ ዶንት ኖ ማለት ንሕና እቲ ኤርትራ ትገብሮ ዘላ بقرب أنا كاتلو نتي وشت منجست سراوي زجبر زلا يكونس دبلوماسنا إيرتراون بقرب أصلا زين فلت زلنا إزيا أبي أحمد كي بعرت مالنا تناينيرو تمال بجيجا يتفتيمو صباح دما كرميو مثلا سعمدنا تناينيرو بجيجا دما كابانا كلا تغيرو صباح دما كرميو زبالا زربازيا إزيا كم تنس دبدابة فيك دبدابة إيرترا زي جبرتون زي بلتون صحيفو ناب جرمن ناب فرنسا ناب يوكي ناب يوان ناب ستيت ديبارتمنت أمريكا ناب كل سديدو نيرترا قال يوم كم زلوا وتقبلوا مكخونو كل يوم قالوا دمان إيرترا ملسك حتى زفتنو إيرترا دما شبت بزلوا إيدا فنج بقافو كزارب كله قبل عليه دما نزل ثلاثة جنرالاتو زبلوان أنا بإنجليش تترجمه فيديو أب تويتر بوست جري له يجيبكم ريبوست جبروا زد ما نابتيوم زملكتهم أكلات من جست إيرترا بمنجد دبلومات سناتو جيرو هبص حي جبا زد ما فري كونه نزي مغنياتو كل نده حلفا كوينات نايتس عن شو منتن نايتل تشهن إسران كله ندحر جميركمو بتكوينات بعوتنا إيرترا تزازيم أبايتا إيرترا تعوت أب محبر سبع عالم قل إيرترا تعقيد أكلتي إيرترا تقل سلازك هابزن تاين مار نحنا أبايتا يكونن سأقمنا أبيدا أب محبر سبن أبولوتيكان أبتت ربيزاتنا يزم حيالاتن يسأقمنا حجون دقيمنا دقاقيمنا قد حجكم مسلز قبرنا يسرح عندي يكونه مدرغ تغيروا سلازلو إيرترا أغرسيفلي ناب تشاينا كسدد اللوا ناب راشا كسدد اللوا ناب سعودية كسدد اللوا ناب جبس كسدد اللوا جبس كبعلوين كاتلولو everyone حبرة أفريقيا دقيمهم فليت أمال لو قد دقيم كخطب سؤالهم نا أنا سلمت هيك زارب زلوا منقس إيرترا بمنقد دبلومات ناتو أنت زقلت قالنا نيرو I wouldn't نحن سكنت تطوعين بالكون مغنياتو قلتيفة تزقات منقس إيرترا تقبرو دبلوماسي قلتيفة أنا باخدكم كم سؤال لازفتن every منقس قاسنا يت دبلوماتنا إيرترا يكاتولي every كلك مايكل نيجن زكا علني كعذب يفتني نتزقاتم زلوا إيرترا نابنت مزناي نيكراغوا زبال سبيشال ناتوم أمباسادر تراخيبا إيرترا مستن هجرات زلوا ركبنا خد حقي كتحيل سلا زلوا أمباسادر صوفيا تسمى مريم أو تراخيبا نيرا هذا حلفون نجيرناكم نيرنا إيرترا مزناي سبيشال انفوي نا يو ان فلوي لوخ نقرنا أفريقيا ويونا أفريقيا نمبرا أفريقيا مثلا تغيرو زلو أمباسادر صوفيا تسمى مريم تراخيبا خمسة نبرات مسوي نجاري زكريو جنا بتصحف ناتا بزعبا زوج دايزي بحفشة بزعبا سلامن ركعتن كمان ما متحبارن يا تزراريبا زي ربازي بقطع نابزيهم سبازياتهم يبتص حلدو مغنياتو تقبلكم صنعكويا نساتو لك كم جغرافيهم حريمهم زوي يسميم كي هرم زوي يسميم حريمهم زوي يساتميم وصيت كان عميد مت زنتاي مالتي اب نفسه وقف مدرخ كوينات ناي تግራይ كجمر كله ابن هو حاتن يوم جميرمو منام قديمو منام دحيرو هو حات جميرمو هو حات ابد ما قصيلو فدرال ابي اوشت ኢትዮጵያ ይነርዙ كينات ኤርትራ ድማ ሚሳይላት ምስተተኮሰላ በማህበረሰብ ዓለም ድማ ምስተኾነነት ተግባር ድሕሪያ ግብረ መልሲባ ግብረ መልሲ ንخدብ ድማ መሰል ኣለዋ መሰል ከም ዘለዋ ቤሪና እስራኤል ክትገብሮ ከላ ስለዝራና حماس أكتوبر 7 هريمنا إلى 6 شب بقفع قتيلالا أديهم له إيرترا ما مسائل تتوكسلوا نتت تجبر الله متكعتي قبل ما تسكتب جب عينير زخول تجايرو أبا أحمد زخول كينات جيرو أنت يريدوا nothing
ኤርትራ ጥራይ ተኣጊላ ድሕሪ ስለዚ እንታይ ኢና ንዛረብ ዘለና ኤርትራ ሞር ዲፕሎማቲካል ኤፈርት ከም ዘድልያ ዘሎ እዚ ኸ እንታይ እዩ እቲ ናትና ዲፕሎማሲ በዓል ሶፊያ ሕጂ ኣነ ሓምየኒ ኣምባሳደር ሶፊያ ይኹን ካልኦት ዋሕዲ ሰብ ዘለና ኮይኑ ይስምዓና ኣብቲ ዲፕሎማሲ ሶፊያ ጥራይ ሓደ ዓብ ሳፍ ክህልዋ ምተገበአ ይብላነ ወላ ብኤርትራ ኮይኖም ብብዝሒ ክሕግዝዋ ዝኽእሉ ኮይኑ ይስምዓና is my feeling ናተይ ከም ኤርትራዊ ኮይነ ክሪኣ ከለኹ ኣምባሳደር ሶፊያ በቲ ምስ ዲፕሎማት ክትራኸብ በቲ ናይ ኣምባሳደርነት ተልእኾኣ ኣኼባታትን ዋዕላታትን ክታቱ ኣብቲ ናይ ሶሻል ሚድያ ድማ ኢንጌጅ ክትገብር ባዕላ ድያ ትፅሕፎ ዘላ ወላ ንዓ ኣሲስቶ ክገብሩ ዝኽእሉ ናይ ሚድያ ቲም ኣለዋ ኣይፈለጥኩን ኣለኹ ግን ናተይ መረዳእታ it feels like ኣነ ክሪኦ ከለኹ ባዕላ ትፅሕፎ ኮይኑ ይስምዓኒ እዚ ኸ ከቢድ ስራሕ እዩ ሚድያ ምፅሓፍ እቶም ንፅሕፍ ንፈልጦ ኢና it takes a lot of time ክትሓስብ ኣለካ ታሪኻዊ ጌጋ ብፍላይ ሳኻ ዝኾነ ጌጋ ከይፍፀም ናይ ቃላት ጌጋ ናይ ታሪክ ጌጋ ናይ ዝኾነ ከይግበር ሪሰርች ክትገብር ኣለዋ ኢቨንት ቃል ብቃል ዝከታተሎ ሰብ ስለ ዘሎ ኣስተኻኺላ ክፅሕፍ ኣለዋ ስለዚ ከምኡ ድማ ነቲ ኢንጌጅመንት ድሕሪኡ ዝመፅእ እውን ምክትታል የድልዮ እዩ እንታይ ንኽብል ኢለ ኣነ ናብ ኤርትራ ዘሎ መንግስቲ ነቶም መራሕቲ ናይቲ ሃገር ነፍሲ ወከፍ ኣብቲ መንግስቲ ዝርዮ ልዕሊ ዓቕሙ ከም ዝሰርሕ ዘሎ ኮይኑ ይስምዓኒ ጥራይ እንታይ እዩ ድሩት ይተዓቕሚ ናቶም ድሩት ስለ ዝኾነ ብዙሕ ሪሶርስ ክህልዎም ይግባእ ብዙሕ ሰብ ኣብ ዙርዮም ኮይኑ ብየማንን ፀጋምን ክሕግዞም እንተዝኽእል ዝብል እምነት ኣለኒ ንኣብነት ኣብዚ ደገድኒ ዘሎ ኤምባሲታት ከመየ ዝብል ኣምባሳደር ናይ ቆንስል ወይ ከዓ ገለ ኣብ ስዊስ ኣሎ ኣብ ስዊድን ኣብ ነፍሲ ወከፍ ሃገር ኣለና ኣብ ሚድያ ፕሬዘንስ ናቶም ግን ድሩት እዩ maybe they don't have a media ምክንያቱ ናይ ኩላቶም ኩነታት ኣነ ይፈልጦን እየ ኣነ ዝፈልጦ ግን ናይ ኣብ ስዊስ ዘለዉ ብኣካል ኣብ ዝረኸብ ኩሎም ኣብቲ ግዜ ልዕሊ ዓቕሞም ከም ዝሰርሑ ተረዲእኒ ወላ ናይ ዩኬ ዘሎ ኣምባሳደር ከምኡ ናይቲ ማሕበረኩም ሓለፍቲ ድዮም ናይቲ ቆንስላዊ ጉዳያት ሓለፍቲ ዝገበርዎ ኢንተርቪው ኣምፅልኩም ነይረ ልዕሊ ሰብ ከም ዝሰርሑ ልዕሊ ማንም ሰራሕተኛ ንላዕሊ ኦቨርታይም ከም ዝሰርሑ ነጊሩ እንታይ ማለት እዩ እቲ ስራሕ ክበድ ኣለዎ ውሑድ ሰብ ስለ ዘለዎ ልዕሊ ዓቕሞም እዮም ዝሰርሑ that's why ንሚድያ ዝኸውን ግዜ ክህልዎም ኣይክእልን እዮም ናተይ my understanding is that ስለዚ ኣነ ከም መፍትሒ እንተዝኸውን ነይሩ እንታይ ባልኩ እቲ ሚድያ ዝገብሩሎም ኣብ ኤርትራ ኣብቲ ፎሬን ሚኒስትር ዝሰርሑ ተማሃራይ ዩኒቨርሲቲ ጌርካ ነቲ ኣክሰስ ናይቲ ኣካውንት ትቦም ንሳቶም ካብ ኤርትራ ዝግባእ ሓበሬታ ወላ ንዑ ስክሪን ዝገብር ገለ ጌርካ ንሳቶም ብኤርትራ ኮይኖም ክኣልይዎ እንተዝኽእሉ ነቲ ሚድያ ወላ ነቲ መንግስቲ ዝብሎ ዝደልዮ ነገራት ጥራይ ብዝተፈላለየ መንገዲ ፖስት ክገብርዎ እንተዝውዕሉ ነቲ ሚድያዊ ስራሕ ሓገዝ ምፈጠረ ዝብል እምንቶን ሓሳብን ኣለና ስለምንታይ ንሕና ኣብ ባይታ ብዘየጋጥመና ውድቀት ኣብቲ ማሕበረሰብ ዓለም ንዓና ዝያዳ ግዳይ ናይ ምግባር ልምዲ ስለ ዘለዎ ያሶም ከምኡ እዮም ኢልና ክንርስዖም ኣይግባአና ታዳ ኩሉ ግዜ ተተመሊስና ክንፍትን ክንምክትን ከም ብሓድሽ ድማ ብሓድሽ ሓይሊ ክንቀርብ ኣለና ንቐፅል እቲ ተሃዲድን ናይ ባሕሪ አጀንዳን ይቀጥል አለ ብዙውን ስሙ ኢትዮጵያ ሀገራችን ለብዙ ሺህ ዓመታት በባህር ላይ ከአውሮፓና መካከለኛው ምስራቅ ሀገሮች ጋር ከፍተኛ የንግድ ልውውጥ የምታደርግ የነበረች በሂደትም የኢትዮጵያ ባህር ኃይል የሚባል ኤርትራ የኢትዮጵያ አካል በነበረችበት ጊዜ ትልቅ ስመ ገናና ባህር ኃይል የነበራት የኢትዮጵያን አንድነት ለማስጠበቅ በሚደረገው የኢትዮጵያ ሰራዊትና የኢትዮጵያ ሕዝብ ተጋድሎ ውስጥ የኢትዮጵያ ባህር ኃይል ከባህር ወደ መሬትና ከባህር ወደ ባህር የሚደረጉ ውጊያዎችን በማድረግ የኢትዮጵያን አንድነት ለማጽናት ብዙ ጥረት አድርጓል። ከም ትሪእዎ ዘለኹም ዛንታ ናይ ቅድሚ 34 ዓመት ተመሊስካ ፅንፅዋይ ንዑ ምድጋም ከም ሓደ ንቡር ነገር ኮይኑሎ እሱ ጥራይ ግን ኣይኮነን ነቲ ሓድሽ ወለዶ ንምፅላው ብደርፊ ተጋይሩ ናይ በቃ ዝፃዕዳ ናይ ሓይሊ ባሕሪ ጌርካ ካርታ ባዕሎም ዝገበርዎ ትሪእዎ ዘለኹም እቲ ካርታ ናይ ኤርትራ ከመይ ጌርካ ትእትዎ ከምዚ ጌርካ ፕሮፓጋንዳ ምስራሕ ደይ መደይ ኢሎም ኣብይ ኣሕመድ ዓደ ባጀት ኢንቨስት ገይሩሉ ዘሎ ከም ቀፃሊ ስራሕ እዮም ዝሰርሕዎ ዘለዉ ንሕና እንተዘይገበርናዮ ብቃሉ ነጊርና እዩ ኣነ እንተዘይገይረዮ መን ክገብሮ ኢልኩም ደቀይ ክገብሮ እዮም ሃይለ ስላሴ ከምኡ ኢሉ ኮይ ቀደም ነዚ ዲጋሎም ወዲና ዘለና ኣነ እንተዘይገይረዮ ድማ ደቀይ ክገብሮ እዮም ብምባል ዝሰፍሐ ካምፔይን ፕሮፓጋንዳ ኣንጻር ኤርትራ ኣብ ምግባር ዘሚቶም ከም ዘለዉ ንርኢ ኣለና ንሕና ድማ ከመይ ኤርትራውያን ነዚ ኩነታት እዚ ንህዝብና ምፍላጥ የድሊ እንታይ ዓይነት ድራማ ኣንጻርና ይግበር ከም ዘሎ ንሳቶም እዚ ሕጂ ሓንቲ ነገር ክበርሃልና ዝደልዮ ዘለኹ ኣነ ንሳቶም እነዚ ክገብሩ ከለዉ they have a calculation in their mind እንታይ ካልኩሌሽን ኣለዎም ኢቨን እቲ ኩናት
كم زحج زلو كنتات دري لنا زيا أفسمعي كأتهم كتكاتل وادس بلني سلامتكم بلا الله ما بوزيشن ناتي كانت تريد لي أبزي حد سلني را كريا عند درخباني را زغني كم تري ومدر لهم ناي عبي يخون ناي تبيعويان elite calculation تاي كون يخلط إلكم تجمتو my understanding ناتي جم لو من تزي جبرنا تكوينات دحر حمش عمت كنجبرنا خلينا تكوينات أبزين حمشت عمتات نزنا جرز الناس رحنا لون تزني هنا بديهم لهم نزو قد دايز الناس رحنا لون ناقص قصنا لون تزني هنا جن حدا عبتو كوينات كنجبرنا حسب اللو جزيه حزبنا أبغوننا كسلفي ويون نتلزبي نتكويناتون كده فعلنا زخل كونتات اللو كم زي اللي نجر نهوتد لنا كي يمثل بجبتك نزار منتان كلتا سلسة جبتات كبكون كفتني ህዳሴ ግድብ ግንባታ አሁን የጠቅላይ ሚኒስትር ቢያዘው አያያዝ ኢትዮጵያን የባህር በር ባለቤት ያደርጋታል የሚል እምነት አለሽ ወይ ግምት አለሽ? ምንም ጥያቄ የለው። ይሄ እኮ የጠቅላይ ሚኒስትሩ ብቻ ፍላጎት አይደለም፣ የመላ ኢትዮጵያውያን ፍላጎታችን ነው። ቀይ ባህር ለኢትዮጵያ ይገባታል፣ መብታችንም ነው፣ በግፍ የተወሰደብን ነው። ትውልዱ ይህን ያስመልሳል። ጠቅላይ ሚኒስትሩ ባያደርጉት እንኳን የኢትዮጵያ ሕዝብ መጠየቁ አይቀርም። ላለፉት 30 ዓመታት የቆሰልንበት ያለቀስንበት ይሄ ያልንበት ነው። ከምዚ ትሪእዎ ዘለኹም እቲ ሕቶ አብይ አሕመድ ንባዕሉ ኣብ ካልእ እናሰርሐ ከሎ ንኤርትራ ኣብቲ ናይ ነቲ ህዝቢ ኢትዮጵያ ንሕጅን ንዝመፅእ ወለዶን እቲ ናይ ባሕሪ ሕቶ ቤላ ገይሩ ኣብ ውሽጡ ከም ዝኣቱን 10 ግዜ ብዛዕባኡ ክዛረብ ከም ዝኽእልን ናይ ኤርትራ ናፅነት ይኹን ልኡላውነት ኣብ ምልክት ሕቶ ብምእታው ንኤርትራ ድማ ኣብ ዘይወፅእ ክስን ወዲ ክስን ናይ ማሕበረሰብ ዓለም ከም ትነብር ንምግባር እቲ ዕላማ ናቶም። ስለዚ ከም ኤርትራውያን ዲፕሎማስያዊ ጭዋዳናትና አይነው ሓድሽ ነገር ሓድሽ ጸጋታት ኢንቨስት ክንገብር ዓቕምታት ከሂሉ ኸሊ ነቲ መንግስቲ ዘለና ሞቢላይዜሽን ክንቅይር ክንከላለና ድሮ ኣብዚ ዝሓለፈ ዋናት ትሪእዎ ኣለኹም ኣብ ትዊተር ዝግበር ዘሎ ፃዕሪ ይኹን ካልእ ፅቡቕ ዝኾነ ተበግሶ እዩ እዚ ኣብ ትዊተር ነፍሲ ወከፍ ኤርትራዊ ኣነ ኣብዚ ክዛረብ ከለኹ ናይ መንግስቲ ኣካል ወይ ገለ ስለ ዘይኮንኩ ንግለሰብ ነቶም ኣብ ደገ ዘለና ሰባት ዝያዳ ክትንክፈና ስለ ዝኽእል ፀላኢኻ እንታይ ይገብር ኣሎ እንድሕር ሪኢኻ ንሱ ዝገብሮ ዘሎ ሪኢኻ በቲ ንስኻ ከተድምዓሉ ትኽእል ናትካ ስትራቴጂ ክትገብር ክትክእል ኣለካ። ንሕና ብመንግስቲ ብኸመይ ነቲ ኩነታት ክብድሆ እዩ ናቱ ስትራቴጂ ኣለዎ። ንሕና ግን ፀላኢ እንታይ ይገብር ከም ዘለዎ መንግስቲ ክነግረካ ኣይክእልን እዩ። ፈርዲኹም ኣለኹም መንግስቲ ኤርትራ ፀላእትና ከም ዝገብሩ ኣለዉ እናበለ ክዛረብ ኣይክእልን እዩ። ቢካዝ then it would give ነቲ ፀላኢ ሞር upper hand ላዕለዋይ ኢድ ክቦ ስለ ዝኽእል ንሕና ክንነግር ከለና ግን ተራ ሰባት ስለ ዝኾንና እቲ ፀላኢ በን ይኸይድ ኣሎ ነፍሲ ወከፍና ብናይ ፀላኢ ደንበ ኮይንና ካብ ንሪኦ እንታይ ይገብር ኣሎ እንታይ ይሓስብ ኣሎ እንታይ ይምደብ ኣሎ እንተሪኢና እንታይ ክትገብር ትኽእል ሽዑ እቲ መንግስቲ ይኹን ማሕበረኮም ናይ ኤርትራውያን ዝነግሩኻ እዚ ግበር ክብሉኻ ከለዉ then you understand ናትካ ቦታ ንስኻ እውን ንስኺ እውን ንሕና ብኸመይ ክንሕግዝ ንኽእል ብምባል ናብቲ ዘሎ ውዳቤታት ካባይን ላዕሊ ትፈልጥዎ ክትህልው ስለ ትኽእሉ ኣብዚ ዝያዳ ንክነግረኩም ኣይክእልኒ ንሕና ክንገብሮ ንኽእል ሞር ኣብቲ ፓብሊክ ዶሜን እየ ዝብላነ ምክንያቱ ቀዳማይ ነገር ብወገን ኤርትራ ዝወፅእ ሓበሬታታት ሪትዊት ምግባር ድዩ ነቲ ሓበሬታ ኣምፕሊፋይ ናብ ካልእ ከም ዝርጋሕ ምግባር ድዩ እቶም ክንፅሕፍ ንኽእል ድማ ነቲ ዘሎ ነገራት ንሕና ብዓቕምና ክንፅሕፍ ኣለና። ኮሜንት ምፅሓፍ ግን ጥንቃቐ ንግበር። ብፍላይ ኣብ ናይ ኣቢ ካድረታት ኮሜንት ከይትፅሕፉ ንዓታቶም ኢኹም ትሕይልዎም ዘለኹም ንዓታቶም እቲ መሰጅ ናቶም ቫይራል ከም ዝኸይድ ኢኹም ትገብርዎም ዘለኹም ኣይትፅሓፉሎም ኮሜንት ምፅሓፍ ማለት ኣብ ዝኾነ ይኹን ፕላትፎርም ኢንጌጅመንት እዩ ዝበሃል። ኢንጌጅመንት ድማ ሕማቕ ይኹን ፅቡቕ ትፅሕፎ ዘለኻ ኢንጌጅመንት እዩ ዝፈጥር። ኢንጌጅመንት ማለት ድማ ነቲ ኣልጎሪዝም ነዚ መልእኽቲ እዚ ይፈትዎ ስለ ዘለዉ ኣዛራቢ ስለ ዝኾነ ናብ ብዙሓት ከም ዝበፅሕ ግበርዎ ኢኻ ትብሎም ዘለኻ ኣስዋይ ነቲ ገይም ናትና ኣብዚ ናተይ ቪድዮ ዝገብሮ ዘለኹ ኮሜንት ተፅሒፍኩም እቲ መልእኽቲ ናብ ካልኦት ከም ዝበፅሕ ይገብሮ ላይክ እንድሕር ጌርኩም ናብ ብዙሓት ከም ዝበፅሕ ይገብሮ እንድሕር ናብ ብዙሓት ክበፅሕ ዘይደልይኹም ድማ ፕሮባብሊ ላይክ ዘይትገብሩ ወይ ኮሜንት ዘይፅሕፉ ተኮይንኩም ድማ ናብ ካልኦት ክበፅሕ ስለ ዘይትደልዩ ደለየትኩምን ምረጫኹም ነኽብረልኩም ግን እቲ ናይ ኤርትራ ሓበሬታ ንቅድሚት ደይምምፅኡ ኢልካ ድማ ደይምምራር ማለት እዩ። እቲ ሰብ ብዓቕሚ ንዝገብሮ ብወገን ኤርትራ ክትሕግዞ ተዘይደሊኻ እታ ገንዘብ ዘይትኸፍለላ ወይ እውን ነዛ ቪድዮ እንተሪኢኻያ ብፍላይ ላይክ ዘይግብር ምክንያት ወይ እውን ፅቡቕ ድሕሪ ኮይኑ ፅቡቕ እዩ ዝሕዝቶ ዝጎደለ እንተነይሩ ድማ ኣብዚኣ ከምዚኣ ዝበልካ ኣብ 42 ደቂቕ ተዛረብካያሲ ከምዚኣ ክትከውን ነይርዋ ኢልካ ነቲ ማዕረምታ ሕማቕ ተሰሚዑካ ካብ ትኸይድ ነታ ማዕረምታ
ነቶም ክንደይ ኮሜንት ብዙሕ ኮይ ጽሓፍኒ ስለዚ ቶም ነቲ ቪድዮ ድሪ ነቲ ኮሜንት የንብቦየ ስለዚ ጽቡቕ ማረምታት ጌርካ ድማ ነቲ ነዚ ቪድዮ ዝካተል ዘሎ ክትሕግዞ ትኽእል let's go back to up the game ናቶም እቲ end game ንሶም ክጻወትዎ ዝፍትኑ ዘለዉ ንሕና ድማ ንከታተሎ ዘለና ንሳቶም ኤርትራ 3 ሚልዮን ህዝቢ እዩ it's a game of maths ዝብልዎ 3 ሚልዮን 4 ሚልዮን ድሕሪ ኮይኖም ንሕና ድማ 120 ሚልዮን ተኮይና እቲ ቲዮሪ ድሕሪ ጀሚርናዮ እቲ ተጻብኦ እቲ ኣጀንዳ ናይ ባሕሪ ዝብል ጥቕሙ ከም ዘለዎ ኣገዳሲ ምዃኑ ናትካ ከም ዝነበረ ሓደ መዓልቲ ብሕጋዊ መንገዲ ብፅሓካን ይፍለጥ እዩ እዚ ግን ድራማ ኣብ ልዕሊኡ ተፈጢርካ ንሕና እናበዛሕና ንኸይድ ስለ ዘለና ምስ ግዜ ዋላ ሎሚ ተደይገበርናዮ ምስ ግዜ ዘይተርፍ ነገር ክኸውን ይኽእል እዩ ዝብል ካልኩሌሽን ኣለዎ ኣብ ርእስዮም ኣይዝብለኩም ደሎ ናቶም ካልኩሌሽን ዝበዝሐ ኤርትራዊ ድማ ነዛ ገምጋም እዚኣ ፈልጣ እዩ ስለዚ ኤርትራ እንታይ ክንገብር ኣለና ንሕና we have to be more strong ኣዚና መሊስና ክንዕይል ኣለና እንታይ ዓይነት ሓይሊ ከዘድልየና ዘሎ ኣነ ብናተይ ወገን ኩሉ ግዜ ዝነግሮ ሓይሊ ናይ ኤርትራ ክኸውን ዘለዎ መጀመርያ ዩኒቲ ናይ ህዝብና ሕብረት ኣብ ህዝብና ክልወና ክኽእል ኣሎ ሕብረት ክልወና እንተኮይኑ ድማ ክንረዳዳእ ክንክእል ኣለና ምርድዳእ ክኸውን ከሎ ድማ ኤርትራውያን ኣብዚ ኣብ ደገ ዘለና ነፍሲ ወከፍ ኤርትራ ኣብ ደገ ዘሎ ኣብ ጎኒ መንግስቲ ኤርትራ ጠጠው ኢሉ ማለት ኣይኮነን ንመለስ ኣብዚ ሕጂ ሓንቲ ክበኩም ደልየ ኣለኹ እዚኣ ትሪእዋ ዘለኹም ሓንቲ ካብቶም ብርግጽ ብቐረባ ስለ ዘይፈልጣ እዚ ንትንክብል ኣይክእልኒ ብዛዕባ ትብኒት ገብሩ ትበሃል ኣብ ጉግል ትሰርሕ ዝነበረት ሪሰርቸር እያ ኣካደሚክ እያ ፒኤችዲ እውን እያ ኤርትራዊ መበቀል ክህልዋ ይኽእል ግን ነዚ ክፋል እዛ ንክገድፈ እየ ነዛ ርእሲ እዚ ሸለል ክብለ እየ ስለምንታይ ሸለል ዝብሎ ዘለኹ ብቐረባ መን ምዃና እንታይ ምዃና ስለ ዘይፈልጥ ብዛዕባ ዝፀሓፈቶ ነገር ግን ክዛረብ እየ This was so spot on among Eritrean intellectuals during Tigray War. During and after the genocide, lawyers, diplomats, and others who oppose forceful action often deny the Eritrea ab Quinat na Tigray genocide comes ፈጸመት እያ ትዛረብ ነዚ ድማ ሰባት ስለምታይ ዘይቅበልዎ ኢላ ድማ ዲቤት ትገብር ማለት እዩ መጀመርያ ነዛ ሰብ እዚኣ ጀኖሳይድ እንታይ ምዃኑ ጽቡቕ ጌርና ከነብር ክንክእል ኣለና ጀኖሳይድ ዝበሃል is the enemy, and not a single Gazan child should remain there. Every child in Gaza is the enemy, and not a single Gazan child should remain there. We need to conquer Gaza and settle it. I mean, you want to file all of this under the Nazification of Israel. That's where it should be filed. This is a country that's gone completely off the rails, and the more that you see it in operation, the more it looks like the Germans under Hitler. This is just hard to believe. We're talking about eradicating all of the Palestinians in Gaza, murdering them. This is hard to believe. I just think we need to kill them, every one of them, and that's it. You need to destroy their offspring to prevent them from creating more offspring. This is the sort of things that the German child should ከም ትሪእዎም ዘለኹም እንታይ እዮም ዝብሉ ዘለዉ እቶም እስራኤላውያን መራሕቲ በብዙሕ ዶኩመንት ዝገበርዎ እዮም ነፍሲ ወከፍ ቆልዓ ፈለስጢማዊ ኣብ ጋዛ ዘሎ ክቕተል ኣለዎ እቶም ህዝቢ ክቕተሉ ኣለዎም ዘርኦም ክጠፍእ ኣለዎ ምስ እንስሳታት ኢና ንዋጋእ ዘለና መግብን ማይን ኤሌክትሪክን ኩሉ ክንቆርፆ ኣለና ዓበይቲ መራሕቲ ናይቲ ሃገር ዝበልዎ ቃላት እዚ ተርዲኹም ኣለዎ ስለዚ ኣብ ሓደ ሃገር ሕልቂት ተፈፂሙ ድዩ ኣይተፈፀመን ክትዛረብ እንድሕሪ ኮንካ መጀመርያ ብመራሕቲ ናይቲ ሃገር ኢንቴንሽን ከም ዝነበረ ክፍለጥ ክኽእል ኣለዎ እዚኣ ምህርቲ እያ ትምህርቲ ዘለዋ ሰብ እያ ጀኖሳይድ ተፈፂሙ ክትብል እንድሕሪ ኮይና መጀመርያ ፕሩፍ ክትቅርብ ኣለዋ መራሕቲ ናይ ኤርትራ ኣብ ሚድያ መፅኦም ተጋሩ ዘርኦም ክድምሰስ ኣለዎ ቆልዓን ሰበይትን ክቕተል ኣለዎ ህዝቢ ክሕረድ ኣለዎ ህዝቢ ክጠፍእ ኣለዎ ዝብል ቃል ኣለዋ ድዩ ከም ኤቪደንስ ካብ ኤርትራ ዝወፀ መንግስቲ ኤርትራ ኣባላት ናይ መንግስቲ ኤርትራ ኮይኖም ኣባላት ናይ ሰራዊት ኤርትራ ኮይኖም ኣብ ዝኾነ ይኹን ኣብ ላዕለዋይ ፕሮፋይል ዘሎ ሓላፊ ማለት እዩ ሓላፊ ኩሉ ግዜ ዝሕሰብ ተራሰብ እውን ይሕሰብ እዩ ግን ሓላፊ ኣብቲ ውትድርና ኣብቲ ኩናት ዝተሳተፉ ሰራዊት ናይ ኤርትራ ድሌት ናይ ተጋሩ ንምጥፋእ ከም ዝነበሮም ዝገልፅ ሓበሬታ ኣሎ ዶ ብወገን ኢትዮጵያ ኣሎ ብወገን ኢትዮጵያ ዳርጋ ዌል ዶኩመንት ዝኾነ ኣብ ካልእ ግዜ እውን ኣምፅአ ኩ ነይረ እዚ ዘርኢ እዚ ክጠፍእ ኣለዎ ከምዚ ክኾኑ ኣለዎም ከነፅቶም ኣለና ኩሉ ክእል ኣለዎ ዝብል ቃል ዶኩመንት ኣሎ ስለዚ ኢትዮጵያ ጀኖሳይድ ከም ዝፈፀመት ዝገልፅ ጭብጢ ኣሎ ኣብ ትግራይ እንድሕር ኣጋጢሙ ኮይኑ ከም ዝገበረት ኢትዮጵያ ዘረጋግፅ ጭብጢ ኣሎ ብወገን ኤርትራ ግን ዝኾነ ይኹን ኤቪደንስ የለን ኤርትራ ከምኡ ሕማቕ ንክገብሩ ድሌት ከም ዝነበ ኣነ ብዛዕባ እንታይ ይዛረብ ዘሎ ብዛዕባ ደፊኒሽን እየ ዝዛረብ ዘሎ ኤርትራ ጌራ ንብል የለና ኤርትራ ጌራ ካልእ እንዲሱ ዘየለን ድዩ
ቅንጣብ ጭብጥ ዘይተረክበሉ ነገር እንዲሁ ولا ونتسنا مقوت يزارب زلو ولا ونتسنا مقوت إيرترا مراحتنا إيرترا أب تجراي كيدوم ويون أب تحل كيدوم هل كيد كفتم وين تزبك كسنتو دليت كم زنبرم أبوليتيكاوي زرباناتهم يركب دي يلا أنت زي اللي أوتوماتيكالي إتجونوسايز بالقال أب إيرترا تو كمالي تخنقة إسكاد حنا بايتا دقاتمه رسعوا زي قاتمه شبت زبال زي بلسلو زخونس تسنا مقوت رايك نزاربالي سلازي زيا مهرتيا أب جوجل تسرع زنبرتيا ኤርትራው መብቀል አለ ወዲ ይብላን አገዳሱና ይኮነን ምክንያቱ ከም ሓንቲ ምህርቲ ንሓደ ሕብረተሰብ ንሓደ ህዝቢ ንሓደ ሃገር ንሓደ ሰራዊት ክት ብጀኖሳይዝ አክል ክትከሰት ኮይንካ ጭብጥ ሒዝካ ትቀርብ ኣለካ ኢሎሞ ተባሂሉ ኮይኑ ገለገለ ይኮነን ሃርድኮ ክብድ ዝበለ ጭብጥ ከተቀርብ ክትክል ኣለካ ኣየቅረበት ንዑ ከየቅረበት ድማ ክሳብ ሕጂ ኩሉ ትከም ዝብል ዝነበረ ናገደፋብ ዝኸደሉ ዘሎ ውን እንትኾነ ክሳብ ሕጂ ኤርትራ ጀኖሳይድ ፈፂማ ኢላ ትዛረብ መጀመሪያ ኢትዮጵያ ዝያዳ ፈፂማ በቲ ዘሎ ዴፊኒሽንስ ናይ ዓለም ለኻዊ ናይ ጀኖሳይድ ይኹን ናይ ካልእ መግቢ ብምኽላእ ማይን መድሃኒትን ኤሌክትሪክን ኩሉ ዓይነት ቀረባ ናብቲ ቦታ ንኸያቱ ስለዚ ዎር ክራይምስ ክራይም ኣጌንስት ሂውማኒቲ ኩሉ ዓይነት መለክዕታት ናይ ገበናት ናይ ኩናት ዝፍፅም ዝነበረ ኣብን ስርዓትን እዩ ብኣፉ እውን ናቱ ካድረታት ዓበይቲ ሓለፍቲ በዓል ዳንኤል ክብረዲዮም ካልኦት ኩሎም ኣብ ልዕሊ ትግራይ ፅንታት ንክፍፀም ዘተንብስ ዘረባ ተዛሪቦም እዮም ስለዚ ብዓይኒ ሕጊ ብዓይኒ ቁኑዕ ኣካይዳ አብይ አሕመድን ስርዓቱን ፈፂሙ ነቲ ጀኖሳይድ ሰብ ተቀቲሎም ተኮይኖም እንተጋጢሙ ናይ አብ ስርዓት ክገብሮ ከም ዝኽእል ናቱ ድሌት ከም ዝነበረ ገሊፅ ወገን ኤርትራ ግን የለን ዝጭብጥ ስለምንታይ ግን ክሳብ ሕጂ ተመሊሳ ብዛዕባ ኤርትራ ጥራይ ትዛረብ ዘላ እንተሪኢልካ ለን ሕቡቅ አጀንዳ ከም ዘለዎ በዚ ክትፈልጥ ሕቡቅ አጀንዳ ከም ዘለዎ በዚ ክትፈልጥ ኣብ ልዕሊ ኤርትራ ገለ ፀገም ከም ዘለዎ በዚ ክትፈልጥ ንኤርትራ ብዝደለኻዮ ክትከሶ ትኽእል ኢኻ ብዘይጋጠመ ነገር እሞኻ ንኤርትራ ዓብ ፀገም ክፈጥረላ ብዝኽእል ኣርእስቲ ክትከሶ ከለኻ ግን ተራ ሰብ ተራ ፅልእ ከም ዘይብልካ በዚ ክትፈልጥ ተራ ፅልእ ከም ዘይኮነ ትፅልእ ናታ ስለዚ እዛ ሰብ እዚኣ ንኤርትራ ወኪላ ወይ እውን ናይ ኤርትራ ወኪል ክትኮነሉ ትኽእል መንገዲ የለን እንተወሓደ ነዚ ጌራቶ ዘላ ብግልፂ ክትዛረበሉን ሓቂ እንድዕሪ ኣለኒ ትብላ ኮይና ጭብጢ ሒዛ ትቕረብ እንተዘየለ ድማ ይቕረታ ክትብሎ ኣለዋ እቲ ይቕረታ እውን ቀሊል ክኾነ ይክእልኒ ምክንያቱ ሓደ ሰብ ወይ ሓደ ሃገር ብጀኖሳይድ ክክሰስ ከሎ ዓብ ገበን እዩ እስራኤል ተኮይንካ ያ ባዕል ፈልጥ ኢልካ ክትከይድ ትኽእል ኢኻ ከም በዓል ኤርትራ ግን ዓብ ዋጋ እዩ ዘኽፍለን ስለዚ ነዚኣ ሰብ እዚኣ ብዛዕባ ብዙሕ ዝዝረብ ኣሎ ብዝለንቀ ንሪኢና ኣለና በዚ ኮይኑ በቲ ኣነ ነዛ ሰብ እዚኣ መጀመርያ እቲ ትብሎ ዘላ ከም ምህርቲ መጠን ዘድሊ ጭብጢ ሒዛ ቀሪባ ናብቲ ባይታ ነቲ ዘድሊ ሓበሬታ እንድሕሪባ ድሕሪኡ ወላ ሓሶት እውን እንተኾነ ኣትሊስት እዚ ገለ ሳብስታንስ ሒዛ ቀሪባ ንበልና ዓሰርተ ግዜ ዓብ ፕላትፎርም ኣለዋ ቤክስ ብዙሕ ሰብ ይፈለው ድብላ ኤርትራ ጀኖሳይድ ክትብል ከለኸ ግን ካብቲ ዘይተማሃረ ደንቆሮ ዝሓይሽ የብልክን ናትክ ግን ዝገደደ እዩ ምክንያቱ ትምህርቲ ከለኪ ደይ መደይልኪ ነቲ ዘለኪ ፕሮፋይል ነቲ ዘለኪ ተፈላጥነት ተጠቂምኪ ኤርትራ ዘለዋ ስእሊ ንምብልሻው ስለ ትጥቀምሉ ዘለኺ ዓብ ጌጋ ዓብ ጌጋ እዩ ከም ኤርትራዊት እዚኣ ኤርትራዊት ተኮይና መድልየቶ ነይረን ህዝቢ ኤርትራ ትምህርቲ ኣለዋ ኣብ ጉግል ዓብ ፅልዋ ኣለዋ ኣብዚ ኣርቲፊሻል ኢንቴሊጀንስ ትምህርቲ ዘለዋን ኣገዳሲ ሰብን እያዮም ዝብላ ፕሮፋይል ናታ ቅድሚ ሕጂውን ቪድዮ ገይረ ነይራ ብዛዕባ ሓንቲሲ ብዙሕ ክትገብር ትኽእል ሰብ እያ ግን ኣብ ከምዚ ደረጃ ዝወደቐ ሰብ ክትርኢ ከለካ ድማ ብጣዕሚ ተሓዝን ማለት እዩ ኩላ እታ ጀኖሳይድ ትብል ነበረት ካንቃስ ብቓስ ገዲፋቶ እያ ታርሲ በዓል እዚኣ ግን ተሪፈኖ ኣለዋ ስለዚ እዚ ፅቡቅ ጌርና ክነስተውዕለሉ ዘለና ኢና እቲ ሰብ ተራ ሰብ ኣይኮነን ኣብ ገለገለ ኣብ ፖለቲካ ዝተፈላለየ መርገፂ ክህልወካ ይኽእል እዩ ግን እንድሕሪ ናይ ብሓቂ ብዛዕባ ጀኖሳይድ ክትዛረብ ደሊ ኮይና ንኣብን ንስርዓቱን ናብ ስርዓት ናብ ሕጊ ንክቐርብ ክሰርሕ ክትክእል ኣለዋ ኣብኡ ዝኣክል ጭብጢ ኣለዋ ብዛዕባ ኤርትራ ግን ዘይተገብረ ዘየለ ዝኾነ ኢንቴንሽን ዘየለ እታ ቃል ምስ ኤርትራ ይተኸይድን እያ እታ ቃል እቲያ ኣብ ኩናት ገበን ክፍፀም ይኽእል እዩ ቅትለት ከጋጥም ይኽእል እዩ ኩናት እዩ እታ ቃል እቲያ ግን ምስ ኤርትራ ትኸይድ ኣይኮነትን ምክንያቱ ነታ ዴፊኒሽን እውን ኤርትራ ስለዘይተማልኣ ስለምንታይ ግን ምስ ኤርትራ ነታ ቃል ዘተሓሕዝዋ ንኤርትራ ድማ ካብ ናይ ወፃኢ ሓይሊ ኣብ ኢትዮጵያ በዚያ መንገዲ ጌርካ ጥራይካ ትከሶም ትኽእል ካልእ መክሰሲ የብሎም ስለዚ ደይ መደይ ተባሂሉ ዝግበር ድራማ ምዃኑ ንፍለጥ ንመለስ ካልእ ኣብ ዝሓለፈ ሓደ ቪድዮ ገይረ ነይረ ብዙሓት እውን ሪያክት ክገብርሉ ርየ ናይ ተቃወምቲ ዝኾነ ይኹን በዓል ኣብ ኣሜሪካ ሓውሱና ዝዓይነቱ ፖለቲካ ክግበር ርኢና ኣለና ብሎቢስ ዝተሰነየ ኣብ ዝተፈላለየ መንገዲ ምስዚ ድራር ተደሪርና ከም ትሪእዎ ዘለኹም ምስ ቴድ ክሩዝ ሰኔተር ናይ ቴክሳስ ማለት እዩ ኣብቲ ናይ ኣፍሪካ ሳብ ኮሚቲ ድማ ዘሎ ኣብኡ ቸርማን ናይቲ ኣፍሪካ ሳብ ኮሚቲ ናይቲ ፎሬን ፖሊሲ ናይ ኣሜሪካ ማለት እዩ ፎሬን ፖሊሲ ኮይኑ ኣብ ናይ ኣፍሪካ
ኣብኡ ዘሎ ማለት እዩ ምስኡ ከም ዝተራኸቡ ስለዚ ኣብ ጉዳይ ናይ ፖለቲካ ንክፃወት ይፍትኑ ከም ዘለው ኣምሲሎም እዮም ኣቕሪቦሞ የግዳስ ተሓቂ ተሓንተው ቀሲሎም ኣውፅዮሞ እዚ እቲ ዝኸድዎ መንገዲ እንታይ ነይሩ ቴድ ክሩዝ ነቲ ቴድ ክሩዝ ዝበሃል ዘሎ ፋንድሬዘር ንዑ ገንዘብ ንምእካብ ዝተገበረ ናይ ድራር ዕድመ እዩ أرجعون لهم cordially invite you to a dinner in support of درار تقبر أب ديمقراطية وين أبزنا مريج عطاء زلون هجرت تقومليو درار يقبر حدث نتي تيد كروز ترناي درار قبجات تقبر له عبت درار دماء توم زموس عدومات أزيو كبر جنزب يخفلو أتجنزب دماء مستر ريستورانت سماعي كمالتيو نعبنا درار نورمال 5 قرشين حرقينه ما توكل دين يريب له سنتر تيد كروز chairman of the Senate Commerce Committee እንደገና አፍሪካ ሰብ ኮሚቴ ካዘሎ ማለት እዩ ማንዴይ ሰፕተምበር ኤሌክሽን ወርሒ 9 ማለት እዩ እንደካበ ቦታ ገይሩ እንታይ ኢሉ ለብታሕቲ suggested contribution host 5000 co-host 2500 attendance attended $500 personal or packed ማለት እዩ ስለዚህ እንታይ ዝብል ዘሎ ኣብቲ ዕድመቲ ነቲ ዕድመ ዝገበረ ሆስት ዝገብር ዘሎ ሆስት እቲ ኤልያስ ግራሲሊዩስ ዝበሃል ዘሎ ንሱን እቲ ቪንሰንት ክልተሶም እዮም ነቲ ሆስት ገይሮሞ ዘሎ ነቲ ድራር ስለዚ እቶም ሆስት ዝገበሩ 5000 ሆስት 2500 እቶም ኣብቲ ድራር ተዓዲቦም ዝመፁ በዓል እዚ ማለት እዩ በዓል እዚ በየነ ማለት እዩ ክንደይ ከፊሎም ነይሮም $500 ነታ ድራር ማለት እዩ እታ ድራር ኣባ $500 ከፊልካ ንዑ ሰላም ኢልካ ተሰኣኢልካ ትወፅእ ማለት እዩ እዚኣ ንዑ 1500 ተኸፍሎ ማለት እዩ ነታ ድራር ተኸፍላ እቲ ገንዘብ ድማ ተኣኪቡ ንዝመፁ ዘሎ ምርጫ ክሳተፍቲ ኮይኑ እቲ ገንዘብ ነቲ ናቱ ካምፔይን ይጥቀመሉ ማለት እዩ بخمسة من قد أتيوم شن عم شميتين كفيلهم كل تسم تنيرهم كل تشحيرنو نتأولادي دخفل ولا بغمزي كفيلهم أتيوم يا مسوت سايلهم مالتي إذا سلز رعنايو كنا متأكبور مخانو بوجير كادما فيبن حفتنا بوست جراتو she's a very فيبن يمانا كيتكم فلو جبر وحركاتي expose مقبر عبي أستوات أوزلواي It's a fundraiser organized by lobbyists but lobbyists نساتهم سمانين همشين شحنا عامت كن كفلكاينا إلهم زعتوا بوز تجبريو So for Ted Cruz benefit and the Bayana Gabras Gabher Malati paid to be there, including for hired help. Tibor Nagi, soon Kafilu Diati wala Somium Kafilum Lidono. Tell me you're being taken for a ride without telling me you're being taken for a ride. Zi نعاتاتهم نسألي نسب مغششي يسرح يسرح خمسة لوج نخمسة لود أمبر زخون يكون diplomatic breakthrough زجات أميلا. أبزقنا قال الكاخر زي جبا دروت كونكشن فتيرنا لنا قبل يقوليهم لحرايق زي تراقيبهم مسو أجندهم نخجبرو يكال يفتنهم برد الحجز ولا جو بوليتكس نايكرنا أفريقيا بقمتي تيغا أمريكا أكمز عينات هاتيا كتمت أدخلوتي إلا كلنا قرب قدام كلونا يتودنا يرترا قدام نايكرنا أفريقيا كم دليتهم أبز الزرولو زنبرو جزية وننتو خونه أبي يرترا رجيم تشنجاي سرخلهم أبعسر عسران حمشان السودان فريسا صوماليا أبطلطل إثيوبيا نبعلو أبطلطل اليمن أبطلطل أبزلو له نبي إرترا مزيخا رجيم تشنج قد قبريت it's over جاي متتوجيو تبليعيو أمريكا حنت عدل تراي زلاتا تبلي سامس إرترا ركب تراي كتم حيز الله يون لي تصبقوا بشناتو مسيو إسرائيل كم رياز لنا كم معلتنا معلتي زنبورو تروا ما مليش يوم قول قلالو بوغ يرد ما تصبق يركم قول ندلنا زيوم دما أبستو دقرات تنزل كابن جنزبهم يركبوا 5 لوين عن رجالنا لذي الزرعنايو شو ساكت نمر آياني حركات زنبرنبر زخونه زجبات ويون زتحاز نجر زنبرو خمسة كونه نخن فلت إليه زقبر لكم زلوا قالوا تجارات بزوح ناي نزي ني دبلوماسي تبعيلو ويون نزل لوبي بزوح جنزبي زخفللو يقداس public diplomacy تزبنا نزي تيد كروز تم وكلتنا يرترا ويون يرترا وينا بتكساس زغمتو رخيبة من يرمي مسوس تسعيلهم يرمي ስለዚህ እንታይ ተዛሪብካ ምስ ወይ እንታይ ኣፍሪካ ይትሕተም በረኣቲኻ ምስ ተራኺብካ ኢዱ ጨቢጥካ ሰላም ኢልካ ክልተ ዚኦም ኣትሊስት 6500 ከፊሎም ተነይሮም እህርቲሞም ኣሎ ኦልሬዲ ግን ንዓለም ግን ከም ሓደ ዓቢ ነገር ዝገብሩ ዘሎ ኮይኖም ኣክት ገይሮም ብሓቂ ዘገርም እዩ
حلف 14 ዓመታት ክታሃንጾ ጸንሐት ግድብ ኣብ ዘመረቀትሉ ዕለት ሚኒስትር ጉዳያት ወፃኢ ግብጺ ኢትዮጵያን ዝወሰደቶ በይናው ስጉምታ መልኪቱ ናብ ባይቶ ጸጥታ ሕብራት ሃገራት ጥርዓን ኣቅሪቡ ኣብ መንጎ ኢትዮጵያ ግብጽን ሱዳንን ብዛዕባ ኣገባብ ኣመላልኣ ማይን ምሕደራን ናይቲ ግድብ ንዝሓለፉ ዓመታት ብተደጋጋሚ እኳ ዝርርብ እንተተኻየደ ኣብ ስምምዕ ከይተበጽሐ ግን እቲ ግድብ ብወግዒ ተመሪቆሉ ድሕርቲ ካብ ዝተፈላለዩ ሃገራት ኣፍሪቃ ዝመጹ መራሕትን ላዕለዎት ሰበስልጣንን ዝተሳተፍዎ ምምራቕ ናይቲ ግድብ ሚኒስትር ጉዳያት ወፃኢ ግብጺ በድር ዓብደላቲ ተቃውሞ ሃገሩ ዝገልጽ ናብ ፕሬዝደንት ባይቶ ጸጥታ ሕብራት ሃገራት ደብዳቤ ልዩ ኸሎም ግብጺ ብዛዕባ ዓብይ ግድብ ህዳሴ ብተደጋጋሚ ናብ ሕብራት ሃገራት ጥርዓን ኣቅሪባላ እቲ ግድብ ብ9 መስከረም 2025 ኣብ ዝተመረቀሉ ስቲል ኣብ መንጎ ግብጽን ኢትዮጵያን ዘሎ ምክርኻር ድማ ይቕጽል ኣሎ ግብጽ ድማ ኩሉ ዝከኣላ ትገብራላ which is good እንተወሓደ እቲ ዲፕሎማቲክ ጸገም ናይ ኢትዮጵያ ኤርትራ ጥራይ ክትከውን ኣይትኽእልን እያ ኤርትራ ሓንቲ ክበኩም ደልየ ዝነበርኩ ኣብ መንጎ ዝሓለፈትኒ ኣቐድማ ቢለውን እዚ ጉዳይ እዚ ጽቡቕ ጌርካ ምጽዓር ዘድልዮ ኤርትራውያን ድማ ዝጽሕፍዎ ዘለዉ እዩ ዩናይትድ ኔሽንስ ቻርተር ናይ ዩኤን ቻርተር እንታይ ዝብል ኣሎ ኢሉ ሓደ ኤርትራዊ ጽሒፍ ነይሩ መስለኩም ወዲ ጀላቲ ይመስለኒ እያ ወዲ ጀላቲ article 2 ማለት of the United Nations Charter prohibits member states from using or threatening force against the territorial integrity or political independence of any state. ስለዚ አንቀጽ 2 ኣብቲ ቻርተር ናይ ዩናይትድ ኔሽንስ ዝኾነት ሃገር ንናይ ካልእ ልውላዊ ሃገር ብሓይሊ ክትወስድ ግዝኣት ናቱ ብሓይሊ ክትገዝእ ወይ ብሓይሊ ክትምንጥር ክትዛረብ ከላ ገበን እዩ ንባዕሉ ስለዚ ኢትዮጵያ ብመንገድ ዓቢ ግህሰት ናይ ዓለም ለኻዊ ሕጊ ይገብሩ ስለ ዘለዉ ነዚ ተጠቒምና እውን ከምቲ ኣብቲ ኣብ ዩኤን ክትከይድ ኣለዋ ወይ ክግበር ኣለዎ ዝበልናዮ ተወሳኺ ነዚ ተጠቂምና Article 39 እውን ተቐይሱ ኣሎ The Security Council shall determine the existence of any threat to the peace, breach of the peace, or act of aggression, and shall make recommendations or decide what measures shall be taken in accordance with Article 41 and 42 to maintain or restore international peace and security. ስለዚ ከምኡውን ከም ንሪኦ ዘለና ተደጋጋሚ ልኡላውነትን ግዛታዊ ሓድነትን ኤርትራ ዝደፍር ዝግበር ዘሎ ዘረባ ናይ ቃላት ኩናት እውን ስለ ዝኾነ እዚ ነገር እዚ ኣብ ሴኪሪቲ ካውንስል በፂሑ ሴኪሪቲ ካውንስል እንታይ ውሳነ ከብኽል ወይ እንታይ ዓይነት ማዕዳ ከብኽል ከማን ኣገዳሲ ነጥቢ ምኾነ ስለዚ ኤርትራ ዲፕሎማሲ ናይ ኤርትራ በዓል ሶፊያ ተስፋማርያም ወይዘሮ ሶፊያ ተስፋማርያም ጽቡቕ ጌሮም ዝፈልጥዎ ክኾኑ ኢለ ግምት ኣለኒ ስለዚ ኣብዪ ኣሕመድ ይኹን ጀነራላት ዝብልዎ ዘሎ ወሲድና ናብ ዝግብኦ ቦታ እንተዝኸይድ ነይሩ ተገይሩ እንተሎኻ ነህዝብና ምሕባር እውን ኣገዳሲ ምኾነ ነይሩ ንሕና ድማ ነቲ ዝግበር ዘሎ ሼር እናገበርና ነቲ ኣብ ማሕበረሰብ ዓለም እውን ነፍልጥ እዚ እውን ኣገዳሲ ክፋል ናይቲ ዝግበር ዘሎ እዩ ንቐጽል ዘሎ ኩነታት ናራእና ክንከይድ ዓመታት ከ100 ሺህ የሚልቅ የመንግስት ወታደርን ከጥቅም ውጭ አድርገናል ሲሉ የፋኖ አመራሩ ተናገሩ። ሁለቱ ጀነራሎች ደግሞ ጽንፈኞች ያሏቸውን ኃይሎች ደመሰስን ሲሉ ገልጿል። የ2018ን መግባትን ተከትሎ ፊልድ ማርሻል ብርሃኑ ጁላም ትናንት ይህ ዓመት ወሳኝ ነው ሲሉ የፋኖ ኃይሎች ደግሞ አደረጃጀቶቻቸው ወደ አንድ የሚመጡበትና አገዛዙን በጋራ ለማስወገድ የሚሰሩበት እንደሆነ መግለጻቸው አይዘነጋም። ፋኖ ይግስግስ ከም ዘሎ ንኣብን ሰራዊቱን ቤላ ገይሩ ይቕርስሞም ከም ዘሎ ዝገልጽ ሓበሬታ ብኩሉ መንገዲ ይወጽ ዘሎ ጁላ ሓድሽ ሰራዊት ከሰልጥንን ከመርቕን ፋኖ ድማ ኣምጽኦም ንዑ ክበታትኑን ክማርኹን ራኢዱ ክሰዱን ተረባሪቦም ከም ዘለዉ ኢና ንርኢ ዘለና እዚ ድማ ኣብ ባይታ ዝግበር ዘሎ ኩነታት ጥራይ ዘይኮነ ፖለቲካሊ እውን ካብኡ ዘይፍለ ነገር ኢና ንርኢ ዘለና ኣብዚ ስምዕዎ ለአብይ አህመድ ካለፉት 7 ዓመታት በጣም የተለየ ጊዜ ነው። በሁሉም ነገር የተለየ ነው። የተለየበት አንዳንድ ነገሮችን አነሳለሁ። ዋና ዋና የሆኑ ጉዳዮችን አነሳለሁ። አብይ አቅዶ የመጣው ባለፉት 7 ዓመታት ውስጥ ሲሰራ የከረመው ሁሉም ሰው እንዳየው አንዱን የፖለቲካ ቡድን ከሌላው ጋር እያጋጨው አንዱን የሃይማኖት ቡድን ከሌላ ጋር እያጋጨው እኔ ወታደር እየላኩ ህግ አስከባሪ ተብዬ እየገደልኩ እኖራለሁ። ስለዚህ አብይ አህመድ ኣብዛዕበ የብድሆ ወይውን ቻሌንጅ በጽሕ ከም ዘሎ እዮም ዝነግሩ ዘለዉ እንታዩ እታ ገይም ን7 ዓመት ዝተጠቀመላ ሓደ ህዝቢ አንጻር ሓደ ህዝቢ ሓደ ዕጡቕ ጉጅለ አንጻር ካልእ ጉጅለ እናጋጨወ እዩ ዝቕጽል ጸኒሑ
ነታ ኢትዮጵያ ድማ ብኩሉ በፂሕዋ ስለዚ ኣብዚ ዋን እዚ እቲ ንሪኦ ዘለና ገይም ናቱ ብየማንን ፀጋምን ዝፃወተሉ ዝነበረ ህዝቢ እንታይ ክብል ጀሚሩ ኣሎ ዋ ኣቱም ሰባት ሓደ ሰብ እዩ ዘባልዓና ዘሎ ተንሲና ብሓደ ክንሰርሕ ኣለና ምክንያቱ ኣነ ንስኻን ዘለና ፍልልይ ክልወና ክልዩ ፍልልይና ግን ኣይኮነን ዘቃትለና ዘሎ ንዓይ ዝቀትል ዘሎ ንዓኻ ዝቀትል ዘሎን ሓደ እዩ ንዓይ ዘጥሚ ዘሎን ንህዝበይ ዘጥሚ ዘሎን ህዝብኻ ዘጥሚ ዘሎን ሓደ እዩ ንህዝበይ ናይ ሕክምና ናይ ካልእ ፀገማት ሽግር ፈጢሩሉ ዘሎን ናትካ ህዝቢ ፈጢሩሉ ዘሎን ሓደ እዩ ስለዚ ኣነ ንስኻን ዘለና ፍልልያት ኣቦቱና ኣሎ ወይ ክንዘራረበሉ ንኽእል ኢና ኣብዚ ሕጂ ንረኽቦ ዘለና ፀገም ግን ናተይን ናትካን ባእሲ ይኮነን ዝያዳ ንክልቴና በቲ እናባእሰና በቲ ድማ ንክልቴና ዝጭፍጭፍን ዘዳቕቕን ዘሎ ኣብይ ኣሕመድ እዩ ዝብል ዘረባ እዩ ስለዚ ነቲ ርክብ ከምዚ ናይ ብዙሓት ፖለቲከኛታት ድማ ብተደጋጋሚ ንሪኦ ዘለና ካብኡ ዝብገስ እዮም ዝብልና ዘለዉ የሚለው ነገር አለበት ወይ የሚለው ሲነሳ ሰምተናል እዚህም እዛም አንዳንዶቹ በድፍረት እንደውም የኤርትራ መንግስት የሚያቋቁመው ስብስብ እንደሆነ አድርገው ለማውራት ሲሞክሩ ሰምተናል እና አይደለም ቀርቶ የውጭ ኃይልና ይሄን ስብስብ እዚህ ስብስብ ውስጥ የበላይ ሆኖ አንድ አካል ሊመራው አይችልም ከዚህ በኋላ ተስማምተን ተከባብረን ተወያይተን ተማምነን ነው መጓዝ የምንችል ይሄ ስብስብም የማንንም የበላይነት ሊቀበል አይችልም ወደፊት የምትመጣው ኢትዮጵያም የማንንም የበላይነት ልትቀበል ትችላለች አንዳችን ሌላችንን በማሸነፍ ልደቱ አያለው ምስቶም ብዙሓት ምሁራት ኣብ ተራኸበሉ ግዜ ኤርትራ ሻዕብያ ፋንድ ዝገበሮ ዩኒሲ ኦርጋናይዝ ገይሩ ወገለን ኣበሉ በዓልቲ ኤርሚያስ ለገሰ ዶ ካልኦት ኩሎም ክዛረቡ ፀኒሖምን ኣለውን እዮም እቲ ሓቂ ግን እንታይ ይብላ ኣለኹም ትሪእዎ ዘለኹም ኣብዚ ሻዕብያ ይኮነ ዋላ ማንም ሓይሊ ነዚ ጉዳይ እዚ ብልዕልና ክመርሖ ይክእልኒ ወላ እውን ንሕና ውሽጥና ጀዋር ድዩ ኣነ ድዩ ካልእ ድዩ ኩሉ ልዕልና ዘለዎ ማዕረ ብዝኾነ መንገዲ ንኩልና ከሳትፍ ዝኽእል ጉዳይ ዳ እምበር ሻዕብያ ይኹን ካልእ ሓይሊ ኢዱ ዘእተወሉ ጉዳይ ከም ዘየለን ደይ መደይ ተባሂሉ መህደሚ ዝጥቀሙሉ ዘለውን ወይ እውን ሽፋን ንክረኽቡ ዝጥቀሙሉ ዘለዉ ታክቲክ ከም ዝኾነ እዩ ዝገልፅ ዘሎ ስለዚ እዚ እውን መብርሂን ወይ እውን ፅቡቅ መረዳእታ ዘድልዮ እዩ ሓንቲ ብዚኣ ዘረባ ሰሚዐ ዘለኹ እስከዚኣ ስምዑለይ እዚ ምስ ህዝቢ ናብ ፖለቲካል ወግዑ እውን ክሰጋገር ኣሎ ግን ንኻሊእ ኣካል እንደለን ተማዛወልቲ ንምለስ ላዕለዋ ሰናትና ንምለስ ግድን ክምለስ ኣሎ ግድን ሕቶ የለን ዝኾነ ደው ዘብል ነገር ኩሉ ግድን ክምለስ ኣሎ ብዝኾነ መገዲ ክምለስ ኣሎ ግን ኣብ ትግራይ ዘሎ ኩነታት ኣዝዩ በዳሂ ኣብ ዝኾነሉ እናኾነ እዩ ዝኸይድ ዘሎ እዩ ዝበሃል ዘሎ መጀመርያ እዚኣ ከስማዓኩም ኣዮ ናይ ጨፍጭፉካ ሒዱካ መራሕትኻ ክሒዶም ካና ቅዱስ ብልፅግና መራሕየ ትብሎ ኢትዮጵያ ዓደያ ትብሎ ጨፍጭፋትካስ ስለዚ ንዑ ኣሚንካዮ መጋወሪኡ ኮንካ ኢኻ ዝሰርሕ ዘለና ንዑ ኣሚንካ ምስኡ ተሰሊፍካ አንጻር ህዝብኻን ረብሓኻን ተሰሊፍካ ንኤርትራ ክትወቅዕ ንትግራይን ክተዳኽም ዝግበር ሽርሒ እዩ እዚ ከዓ ፋሽኑ ዝሓለፈ ተገጢሙ ተነቂሕሉ እዩ ህዝቢ ኤርትራ እውን ነቂሕሉ እዩ ህዝባዊ ግንባር እውን ነቂሕሉ እዩ ጥንቁቅ ስርዓት ይባይዞ ህዝባዊ ግንባር ኢኮኖሚ ሃነፀን ዲሞክራሲ የብሉን ትካል ገለ ኣብ ኢትዮጵያ ከታይ ዲሞክራሲ ተሰሊፍካ ገዛኻ ተኣቱ ኣጉዒኻ ገዛኻ ተኣቱ ተዛሪብካ ገዛኻ ተኣቱ ምናምን እዚ ኤርትራ እዚ ስግ መሬቱ ንኢትዮጵያ እዩ ኣሶብ ክወስድ ንብልፅግና ኣሚንካዮ ናይ ጨፍጭፉካ ኣገለገለ ተጋሩ ንሰምዖ ዘረባ ተስፋ ዝህብ እዩ እዚኣ ግን ስምዕዋ ኣንተ በኮል ይፈልኩም ፀኒሐ እዚኣ ኣገዳሲት እያ እዚ ምስ ህዝቢ ናብ ፖለቲካል ወግዑ እውን ክሰጋገር ኣሎ ግን ንኻሊእ ኣካል ብዘይጎድእ መልክዑ ማለት እዩ ፖለቲካዊ ዝርርብ እውን ክግበር ክኽእል ኣለዎ ነቲ ዝሓለፈ ኩነታት ዕርዩ ብዘይፀባእ ብዘይኳሳሕ መንገዲ ክግምገም ኣሎ ንሱ እዩ መወዳእታ መፍትሒ ዘምፅእ ማለት እዩ ብዙሕ ግዜ ውግእ ዝፍጠር ካብ ሚስ ኮሚኒኬሽን እዩ ውግኣት ዘብልዎ ብዙሕ ግዜ እቲ ናብ ውግእ ተኣቱ ማለት እዩ እንታይ ማለት እዩ ትርጉሙ እዚ ረብሓታት ኣለውካ ኣነ ረብሓ ኣለውን ዝብሎ ኣሎ ተኻሊእ እውን ከምኡ ኣሎ ግን እቶም ረብሓታት ንምትግባር ኣብ ትገብሮ ልዝብን ኣብ ትገብሮ ስራሕትን እቲ ርክብካ ሕማቅ ክኸውን ይኽእል ስለዚ በዚ ደረጃ እዚ ተፈጠረ ህውከት ዝቐፀለ ጥፍኣት እውን ክግምገም ክኽእል ኣለዎ ምይጥ የድልዮ ይበሃል እዩ እዚ ማለት ማለት እዩ ዝብል ተኮይኑ ይምርሓዮ ንሱ እዩ ክመርሖ ዝግባእ ነዚ ጉዳይ እዚ ማለት እዩ ካብ ክወርር እየ ከምዚ ክገብር እየ ዘይዛሪ ህውከት ክፈጥር እየ
እናበለ ናይ ሕልሚ ቀትሪ ስራሕ ዝሰርሕ ዝዛረብ እዚ ይሰርሕ ዘሎ እቲ ርክብ ሰይዙ ምስ ህዝቢ ናብ ፖለቲካል ወግዑን ክሰጋገር ኣሎ እዚያ ምሳ ሓንቲ ወሲኹ ዝበላ ኣተሓሂዝና ክንውድይና እንት ናይ ትግራይ ዝምልከት ተበግሶ ወሲዱ በጀት ወላ በጀት ይኹን ሚድያታት ዋዲዱ ነዚ ርክብ እዚ እንድሕር ዝሰርሕ ልዩ ኮይኑ ንሕና ከዓ ብዝግባእና ክንቅበሎን ክንሪኦን ዘለና ንትግራይ ክሳብ ጠቕመ ማለት እዩ ብምክንያት እዚ ዝህሉ ውሽጢ ትግራይ ዝፍጠር ዘሎ ናይ ሓድነት ፀገም ዝመስል ማለት ኣብቶም መራሕቲ ብዓይኒ ፖለቲካን ፀቢ ናይ ስልጣን ምምርቃሕን ዝብል ዘለውን በዚ ደረጃ ዝሪኦም ከስተኻኽሉ እዩ ዝግብኦም ማለት እዩ እዚ ምስ ኤርትራ ጥራሕ ኮነ ይብሉን ምስላን እውን ክንገብሮ ዝግበአና ነገር ክንገብርና ኢብን ምስ መሓራ እውን ክንሰርሕ ኣለና ጽምዶ ኣብ ኔክስት ቻፕተር ናቱ እንታይ ክኸውን ይኽእል ዝብል ሕቶ ንዓይ እውን ኣለኒ ሕጂ ማለት እቲ ህዝቢ ኣብ ዶባት ዘሎ ህዝቢ ስራሕ ጀሚሩ ደሓን ዝኾነ ምትእስሳር ፈጢሩ ኣሎ ዝነበረ ጋፕ ዝነበረ ፀገማት እውን እናተፈትሐ ይኸይድ ኣሎ what is the next step ንዝብል ግን I hope ኣወል ኣብ ዝቕፅል መደብ ናቱ ክገልጽ ማለት ሕራይቲ ዝነበረ ነገር ተሰይሩ ኣሎ ኔክስት ነገር ግን ናብ ፖለቲካዊ ዝርርብ بمرحلة درجة دي بمهرات درجة دي بقلة درجة كوينو أبي أحمد كجبر زي كل تقين أبي أحمد انترفع مع صبغ نجار كجبر كتابات دليت كم زي بلو نتصير نالو تراي تي بوجن تجراي زلو إليتن بوجن إيرترا زلون منقسم انتاي كجبر خل نكست ستيب ناتو زيادة بتوجن تجراي زلو كنتات مالتيو زي حدا كون كله نبتي كنت باو كنتات نحبرت السبنا كنسجر حنتي أتو يمانة قبر مسكال أتو يمانة مستر حبريتا هجر إيرترا أتو يمانة قبر مسكال أبي إكسبوست غير واز نبرة لنكنة زتري وزر لهم مجمرة ما كمرة أي كوننا نا إيرترا تلفريكا كاب أسمرا نبات زنبرة ماي جودنس أنا سحر هذا جزء حزن إندي زبل زي إيرترا زقات أمانة غير سلزي كاب أسمرا نبات بمن قد تلفريكا زخيد زنبرة جعزو نعو نريفايف دقيم كان مبربارو استقبره صحفتني رأي أبزع تولين أب شابايد.com غيروم مانيروم انتايو نزنا غرزي بفلاي مستليان تقبر زولو زمدنا أب قمت إتيخا نزي ريفايف تقبرو نزنا غرزي نكتا تنسو زولو تبقسو كند من تاي كسرح له كم زغل حركة إيرترا ودصبي زولو قداي ممكن بلنا خلينا مغنياتو بزح بوتنشال زنبرو من قد بابور لنا كمون من قد بابور نيرو إذا تلفريكا كلت يحويسكا كتريا خلقها إيرتراسي نزلوا تكنولوجي تاتا تقيمة نتزلوات مسر كاب زيرو زي بالقاس مالته من قد بابور كاب بات أسمرا كرن تسني بخالون هاللقونيو زين أنا زفلتني إزي تدروت من قد بابور عليو يس أنيو توعي لي جن مسرت علوي كاب زيرو يكون زبقاس له سلازي نزيوم قدايات زياتهم ريفايت كم بحدش عبر بيركا نسجنا ناتهم نخجبر مس تشاينا تسمعميكا كبر زخل نجارات حدا توماس ماونتينز بحال صحيف واز نبرت بكالك زي خمسة الكمية إيرترا مس تشاينا زي نبرة مقرباتي كم تزدل وتسيت زمت سرح سلدي سرح زلو أنا بتليان قصهم شفت قبري يفتنوا له وزبل صحف صحيف نيرو بكالك زي خمسة الكمية توماس ماونتين أبيكس صحيفيو وجي من البات نزي بفلاي من قد باوري خونة تلفريكا طليان زيادة زبلت أمسرحي بلا نجن طليان كام بتقين بتي إيرترا نتزنا برا نجارات كم بحدش كتتنسو نزجبر تبقسو كل إيرترا وكسات فلوس غلي زي تلفريكا عند حرجرنا بأفريقيا تزبلت أزلنا نحنا كنكون غلينا تلفريكا سي أبكال أفريقيا كل قون يهلو قون عيدنا من كل أفريقيا سلدي كاتلجن إيرترا حنت كابتن بلوز زلوا كان محجد ما استفدت نزل لو أصل زغنت نزيانة جرزياون كان بحدش كان برابرا عبيت بروجكتات ناير ترات بحنو جو مسرة تتبقى سيزلو كابت سنين بعد أتمنى قد بابور أنت تسجن ما أنت تسرعسي كنت من تايناي ترانسبورت تجا متفتحة إلا أنا حاسب جن I really hope حدا معلتي زي المتات زي كزرب كنسمع مالت كزي كنا نعجي أبقال أبكراتن أقلنا لنا نبلا لنا جن أب حدا جزيت conversation اسمه كله خلاله جي أبي إيرترا يلان زربازيري بلي لنا عليه أتوي ما نقدر مسكلا بشبايت article out سيناريو جن كم economic plan كجبروا لزغل ولا for example زغنا project كجمر كله
ኣብ 2030 ዝጅምር ፕሮጀክት ከምዚ ኢልካ ኮት እዩ ዝረብ እዩ ስለዚ እቲ ፕላኒንግ ነጊርካ እንድሕር ኣቢልካ እቲ ህዝቢ ዝያዳ ኣብኡ እውን ኣተኪሩ ሞር ከበርክት ዝኽእለሉ መንገዲ ኤርትራ ድማ ቦንዳታት ብፍላይ ፕሮጀክትታት ገይራ ነቲ ፕሮጀክትታት ብመንገዲ ቦንዳታት ንኣብነት ኢትዮጵያውያን ለንቀነ ከበርዝና ኣፅሚዮምና ቀኒዮም ነቲ ዲጋ ናይ ገርት ቦንድ ንሕና እውን ከፊልና ኢና እናበሉ ህዝቢ ኢትዮጵያ ነቲ መንግስቲ ብመንገዲ ገንዘብ እናለቅዐ ማለት እዩ ኣበርኪቱ ይብሉ ነይሮም እዚ ኤርትራውያን እውን ቅድሚ ሕጂ ተገይሩ ኣብ 2000 ከባቢ ገለ ቦንዳታት ተሸይጡ መሬት ብመሬት ገለ ኣቢልዎም ስለዚ ኤርትራ ኣብቲ ናይ ቀደም ነገራት ተመሊሳ ምስ ህዝባ ብፍላይ ኣብ ደገ ዘሎ ህዝባ ናብቲ ቁጠባዊ ዳግመ ሕውየት ዳግመ ትንሳኤ ኣብ ደገ ዘሎ ህዝባ ተቐዳማይ ክሕግዛ ዝኽእል ስለ ዝኾነ ምስኡ ተዘራሪባ እዚ ዓይነት ሓሳባትን ዲስካሽናትን ክጅምር ኣነ ይህንጠ ንስኻትኩም ከማይ ተኮይንኩም ድማ ትህንጠ ኢኹም ማዕረቲ ሕንፍሽፍሽ ካብቲ ጎረቤትና ንሪኦ ዘለና እቲ ዝውድእዎ ፕሮጀክታት ክንርኢ ከለና ኣብ ዓድና እውን ተመሳሳሊ ሓሳባት ከይጀመርካ ክትውድእ ትኽእል ኢኻ ግን ዓበይቲ ፕሮጀክታት ንህዝቢ ተስፋ ክህብ ዝኽእል ሓደሽቲ ፕሮጀክታት ክግበር ከም ዝኾነ እንተተነጊሩ እቲ ህዝቢ ክሳተፍ ይኽእል ክኸውን እዩ ብፍላይ እዚኣ ስክራዩ ለይ ሓደ ግዜ ነዚኦም መንእሰያት ክትርኢ ከለኻ ስቂልና ምርኣይ ከማን ስቕ ክትብል ከማን ኣይግድደካን እዩ ስመይ ካብ እምባገደም ጅሬ ንሰከንዳሪ ስኩል ዝመፀኹ ተማሂሩ እየ ሎማ ዓልዲ ምፅልኩም ዘለኹ ዲስቲኔሽን ትበሃል ፕሮሰስ እያ እዛ ፕሮሰስ ኣነ ንኽልተ ዕላማ እየ ገይረያ ዘለኹ ቀዳመይቲ ዕላማ ከመይ ገይረ ሃርድ ዋተር ናብ ፒዩር ዋተር ምቕያር ካልኣይቲ ከዓኒ ኣብዚ ምፅዮ ዘለኹ ማይ ባሕሪ እንድዩ ከመይ ገይረ ትውጫውን ማይ ናፈላለየ ኣብ ዝተፈላለየ ዓይነት ጥቕሚ ክገብሮ ይኽእል ጥቀመሉ ይኽእል ማለት እዩ እቲ ዕላማ እዚኣ ነራታ ፕሮጀክት ቴንክ ዩ ፎር ሊስኒንግ ቱ ሚ ክነፍዑ እቶም ቆልዑሲ ሓሳባት ናቶምሲ ቨሪ ቨሪ ፕራክቲካል صي كفانسي بلجلج ناي موسيقى دو ناي قلودو دو يكونسي صقب ناي هزبي كفتح زخل حسابات رايم زحزب براكتيكال اب هزبنا مفتحي كون زخل مسكونتاتنا زخيد بتترى نغراتنا عدنا يم زغبرو زلو حجي نزيوم من سيازياتهم اندستريال ليفل نكخدون دحرو قينهم كلا نجر اتي برايفت سيكتور كبرابر كخلالو منغسي فاند غبري كنبل اي نغلينا منغسي عقم يبلو every project دمس منغسي فاند كغبري كلني زيتي نزياتهم برايفت بارتنرشيب كتبابع كخلالو زوم من سيازياتهم نتزلوهم حسابات نقدميت كمصو نقدميت نخدفو منتان هل كم زي انسبايرنج حسابات كل زي دقاقي من هذا سمعنا ونحما غيكونا. My name is Biumai Abraham. I'm the executive chairman of Aptec Africa, a company which deals in solar and water pumping. We are headquartered in Uganda and operate across 8 African countries. Currently, we are delivering a solar and water pumping project across many African countries. Just recently, last year, we managed to give access to electricity for more than 35,000 people and كم تريوم دلهم إذا أبتيك كامباني زجبرو زلو سرح أب أفريقيا درجة إنسباير زجبرا كان إذا أبتيك بهالكامباني أكايد سرح أتجرماينا نرزلنا كم تريوم زلهم نبزح حسابات كسب سبعان حمشين شيء زخون نسبي قربنا إلكتريك بتساعد بالسولار ساعات مالتيو سلزي إذا كامباني زياون حدا معلتي تناير ترا إنفستمنت مستقفته قال برانشنا تابير تراجيرا حدا كابتي قبل التي منقص زغبرو زلو عبي استواصو كغبرو زخولو قيدي سمعني عبي تمكرو هنيصوم زلو سوليد زخونه بيز زلوم تمكرو ناي استفلالي عداغاتات زلوم سلا زخونو لعلو كل دما تناتوم هيد كورترز فلا كالك خون خلي بيرترا برانش اندحرغيرم كل منتا استواصو كغبرو يقولو زلنا صقاتات كله مستعدنا كنواسو حدا غزيتي انفستمنت دو وفردوك بحال كله زياتهم زوم بلح رأس زلوم كابيتال زلوم تمكرنا بيزنس زلوم زوم سباتياتهم إيرترا أزيوم أقدستيهم أبز حلفة مس أوغندا زلوم تقبلنا ويون أبتعدي مور عدل كوهابهم مس منقص تراخيبهم نيروب كبال مس أنا لك كمدما تا تيم تيا مستي إمباسنا إيرترا تراخيباو نبي إيرترا انتاي كجبر خل زيو دروسات ما بصراحة سلزلو دفيت ناتو نبي إيرترا قص أمون كجبرو تسفان جبر مبزحتهم طبق زغنا زمدنا مس محبركم نيرترا مس إمباسنا إيرترا زلوم يوم سلزي زياتهم موبيلايزد كونو عند حرقيلهم عبي أسواس أو كجبر خليهم أب كل زلوجن كوس هالكم زي خرايولي أبز خدو هاجر أمباسادري الماسكا أبتاتوننيا تكال إرتراو بحلي إرتراو من نوابرو بروزح إن إرترازو كل نجارات كم زلوا يوم زنبرو
كمي تقبلنا له أبتم جرمناوين دي ولا أبتم كالو عريت أنت عين فيدباك متأكي أنا يدبن بزح نجا يسكفني باستا ولا حدا جزء أفتي بوليتيكا خين أبتمبر بزح مس إرترا دلوار زمدناتات ودار إرترا زلواشيم أبدج خمزيا نزبل نجارات كم تقوله أنا إرترا وش بزحات أمباسادرات متيوم بزحات عبيد سبات متيوم زخانة متيو بوليتيكان متيو قال متيو عرفت ما حيستعلون قال تعلل قال أنا بتعمل تشالنج همان نقوله من حدا جزء بزعبة عديها لهم كله خلو كم حنتي وانا نايتي تكال كمان أي فرحني باستا ولا أي تنت أنسخة مالتي تأرأي دلك أبرس عدي كم زي كونن أنكنا عدي شجر إزيو باستا نحلفتين مرحتين كم زي تبل مناتسهم كم زيوم بس هايبلون ناتو بدايو مالس أنا كم زي تماشاخينا كحلفو زلنا قريب لين سبيشال عاد حجبو زي حسب حدا جزء انتهي بلكا نو الماس هيدليك مكوي 5 ربع مالس ولا خلط دك عدي متي انكان حد نيجاتيف كوي انكان اي قبلوني انا نيجاتيف ندي خنقدن ديو قلن ديو كم زي قلا مش بلكا اي قدسنني انا تماشاخينا نمننتين نخبرتاتين شيء كم تقوز دلي جنزب ايدلني انا ولا هنتي ترفنن عينتي مو تا بتازع عميس كنبري انا مش ولا يهلون تكال كنبري كبري من النتي شيء حسي حقهم هو نتغاشى فرحس وحقها كو عندنا خمسه انت هيدي مسيلك 5 يبلون انت قاعد ندلو انت ترفني بزح غزي انا تخيل كان احتزارب كان تبع نحكين ولا صلا خافت وكاي يخبرك يا خاني سو نسخه خن كقرب كبري خا أنا بزحات كم زبلك بزحات هوي تجازا ولا عبيت سبات أنا خيني دو أربعة طفي أمر جناي فلتني ولا حادث طفي ناي فلتني. She's right. I mean تمكرو زلهم سبات كم زاتري وزلهم الماز زي فلتة يلا شيزا دا درافيت كم دماب جرمنا فرانكفورت فلتي صبوا ريستورانت زلويا أنا كاب حنت جزية خيدة جن بوتاس إننا كابت بوتا 5 ملسنا يذكر very busy جزايو قدمي كنا عمتات قدمي 3 I don't know no جرا قدمي شعات عمت مالتيو كده it was very busy في جزاء زي ملويو بفلاي مشيت ريزيرف غير كاتدي كوين كادم ساي كونن now I know now حجير دان له سلم تايمل نيرو معناته personality زلو owner كل جزء personality أقداسي سبات اب بزنس يا نخلو كتساسي تخل ندار كوين كايد مسا كازبل اتحساس بالو أجل بيزنس كنكر داكا خلالو ناتكا هارد كور كاستمر كونا كازغل كم زين أبنت عم حبرت سبنا انتهي قبل سب كل عينة موسيقى كل عزف النخول سب حجوس نو نخول لك تحجوس مفتانا بيزنس سايد بال ولا حدا كم زي تحجوس يخطون you have to make a choice deliberate زخونة حدا نصور زخونة مريج أخذ جبر لك سودمان تايو أنا كور بيز ناتي إيرتران فتاوي إيرتران يهيلان دار مريج أخوينا real representation إيرتران سكونت እቶም ናይ ኤርትራ ጠቕላላ ጾላ ይመጽዋን እዮም እቶም ናይ ኤርትራ ዝፈትው ግን ናይ ኤርትራ ሙዚቃ ናይ ኤርትራ ነገር ተስብሎም ድማ ሞርዮም ዝሰሓቡ ስለዚ ኣብዚ ናትና መገለገለ ኣብዚ ሕጂ ክሪኦ ከለኹ በቲ ናይ ናይጀርያ ናይ ኣፍሪቃ ሙዚቃ ገብሩ ይፍትኑ በቲ ነቶም ፃዓዱ ክዕግቡ ፍትኑ በቲ ገለ ኣብ ናይ ኤርትራ ሬስቶራንት ተኮይኑ ናይ ኤርትራ ጥራይ እንድሕር ጌርካ ዩኒክ ኢኻ ትኸውን ፍሉይ ኢኻ ትኸውን ስለዚ ህያው ዝኾነ ኣብነት ወይ እውን ተመክሮ ናይ ቢዝነስ ናይ ዋሕ ዓመታት ዘለዋ ተዛረበኩም ኣላ ተመኽሪ ድማ ንዝሰምዖ ክዕውቶ ይኽእል እዩ ስለዚ ካብ ኣብ መጽሓፍ ዝተጻሕፈ ዘይኮነ ኣብ ተግባር ዝሰርሕ ምኽሪ ኢኹም ትሰምዑ ዘለኹም نودسن ودادسن نودسن ودادسن نودسن ودادسن نودسن ودادسن زيتيا يا مسامروت مدرات እዚ ባህልታት ናይ ኤርትራ ብፍላይ ነዚ ዮሃንስ ይኹን ካልኦት በዓላት ዝግበር በዓላት እቲ ልምድታት ኣብ ገጠራት ጥራይ ዝግበር ዝነበረ ኣብ ከተማ ብከምዚ መንገዲ እንድሕር ጌርካዮ ቅዱስ ዮሃንስ ፌስቲቫል ክኸውን ከም ዝኽእል በዚ ኢኻ ትርኢ ተርዲኹም ኣለኹም it could be another public festival ፌስቲቫላት ድማ ንቢዝነስ ፅቡቅ እዩ ንሕብረተሰብ ንባህልካ ጥራይ ዘይኮነሲ ንቢዝነስ እውን ፅቡቅ እዩ ስለዚ ነቲ በዓላት ከምዚ እናገበርና ኣብዚ ዓድና ኣሎ እልፊ ናይ ሸይጣውንቲ ፌስቲቫላት እውን ንሪኢና ኣብዚ ስዊስ ነቲ ቅዱስ ባህልታትና ምስቲ ባህሊ ነቲ ሃይማኖት ምስቲ ባህሊ እንድሕር ተሓዋዊስካዮ ቅዱስ ዮሃንስ ኣነ ኣብ ናይ ብሌን ባህሊ ዓብዪ ንሶምናት ዝቕፅል ባህሊ ነይርዎ
ቅድሚቲ በዓልን ድሕሪ በዓልን ስለዚ ኣብቲ ከተማታት ድማ ከምዚ ጌርካ ከምዘን ኣሃትናን ደቅናን ዝገብርዎ ዘሎ ትካላታት እየን ክፅብቕ መዓት እዩ ክትሪኦ ከለካ ገለ ካብቲ ደስ ዝበለኒ እዩ ካልኣይ ድማ ነቲ ባህሊ ትዕቅቦ ነቲ ከተማ ድማ ሂወት ይህቦ ነቲ ሕብረተሰብ ሓጎስ ይፈጥረሉ and this is beautiful more creative ዝኾነ ስራሕ ኣብቲ ሚድያ ናይ ኤርትራ ብፍላይ ኣብቲ ሚድያታት ኣብ ውሽጢ ዓዲ ዘሎ ይረአ ኣሎ ቀፅልዎ ኣምላኽ ይሓግዝኩም ንሕና ድማ ነተባብዓዮም እናበልና ናይ ሎም ኣርሰብ ዝጉዳይ ላይክ ምግባር ሸር ምግባር ርእቶኹምን ሓሳብኩምን ምግላፅ ድማ ናይ ወትሩ ፃውዒትና እዩ ምዛ ናይ ቅዱስ ዮሃንስ ደርፊ ክንገጥፈኩም ቴንክ ዩ